ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ብዛዕባ ዝተዘርግሓ ጋዜጣታት ውሽጢ ሃገር፣ ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኲራ ትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ረፈረንደም እውን ወፍሪ ጥምዘዛ ታሪኽ ኣረኻኺብሉ ብዝብል ኣብ ጋዜጣ ሓዳስ ኤርትራ ክቐርብ ዝጸንሐ ጽሑፍ ኣብ ናይ ሎሚ መበል ሓምሻይ ክፋል ትሕዝቶ፣ ብዛዕባ ምንጻል ኣቐዲመ ስለ ዘልዓልኩ ምድጋም ኣይከድልን እዩ። ኣብዚ ግን ዶክተር ያዕቆብ ከም መጠን ምሁር ክሓልፈን ዘይግባእ ክልተ ጌጋታት ፈጺሙ ይርከብ። እታ ሓንቲ ረፈረንደም ኤርትራ ድሕሪ ናጽነት ኤርትራ ከባቢ 2 ዓመታት ምስ ሓለፈ ኣብ 1993 ደኣ እምበር ኤርትራ ናጽነታ ኣብ ዝተጎናጸፈትሉ 1991 ኣይነበረን። እታ ካልኣይቲ ድማ ኣቐዲምና ከም ዝረኣናዮ ረፈረንደም ኤርትራ ኣብ ኤርትራ ጥራሕ ዘይኮነ ኤርትራውያን ኣብ ዝርከቡለን ካልኦት ተወሰኽቲ 41 ሃገራት እንተላይ ኢትዮጵያ እዩ ተኻይዱ። እዘን ጌጋታት እዚኣተን ሓደ ተመራማሪ ዝፍጽመን ተራ ጌጋታት ኣይኮናን። ምኽንያቱ መጽሓፉ ይሕመቕ ይጸብቕ ኣብ መጻኢ መወከሲ ሰነድ ምዃኑ ኣይክተርፎን ስለ ዝኾነ፣ ስምዒቱ ስለ ዝዓብለሎ ድማ በቲ ውጽኢት ረፈረንደም ከም ዘይተሓጎሰ ወይ እውን ከም ዘይኣመነሉ ንምምልካት ባህለት ተግብሮ ማለት ፓሲቭ ቮይስ ተጠቒሙ ንኽፍንጨል ፍቓዱ ኣርእዩ ተባህለ ክብል ጎስይዎ ክሓልፍ መሪጹ። ቀጺሉ ዶክተር ያዕቆብ እቶም ብዝተፈላለየ መልክዕ ምስ ኢትዮጵያ ተቋሪኖም ክነብሩ ዝደልዩ ኤርትራውያን ድልየቶም ክገልጹ ስለ ዘይከኣሉ መስርሕ ረፈረንደም ድሌት ህዝቢ ኤርትራ ምሉእ ብምሉእ ዘማልአ እዩ ነይሩ ኢልካ ኣፍካ መሊእካ ምዝራብ ከም ዘጸግም ይገልጽ። እቲ ቀዳማይ መልሲ ነቲ ናይ እወ ንናጽነት ዝብል ሚእታዊት ማለት 99.8 ሚእታዊት ካብ 100 ሚእታዊት ምጉዳል ይከኣል ነይሩ እዩ ዝብል ይኸውን። እቲ ካልኣይ መልሲ ድማ እቶም ዶክተር ኣለዉ ዝበሎም ወገናት ብርግጽ እንተ ደኣ ነይሮም ኮይኖም ነታ ኣይፋል እትብል ምርጫ ክወስዱ ምሉእ ዕድል ነይርዎም እዩ ዝብል ይኸውን። እዛ ካልእ ኣማራጺ ከይቀረበሉ እትብል መጎተ ብኻልኦት እውን ክትደጋገም ትስማዕ እያ። ባዕሉ ዶክተር ያዕቆብ ህዝቢ ኤርትራ ናጻ ክትከውን ትደሊ ዶ ኣይትደልን ተባሂሉ ተሓቲቱ ክብል እዩ ገሊጹ። ከምዚ ዓይነት ሕቶ ድማ እወ ወይ ኣይፋል ኢልካ እዩ ዝምለስ። ስለዚ ኣማራጺ ኣለዎ። ካብ ክልተ ሓደ ምምላስ ስለ ዝከኣል። ስለዚ እቶም ምስ ኢትዮጵያ ርክብ ክህልዎም ዝደልዩ ዝተባህሉ ወገናት ኣይፋል ብምምራጽ ንዝመጽእ ምዕባለ ክጽበዩ ይኽእሉ ነይሮም እዮም። ተጠቒሱ። ኣብ ዓምዲ ሸባብ ውጽኢታዊ ናይ ምጽናዕ ልምዲ ከነማዕብል ፈለማ በየናይ ኣገባብ ክንመሃር እዩ ባህ ዝብለና ክንፈልጦ ኣለና። ነፍሲ ወከፍ ተምሃራይ ናይ ገዛእ ርእሱ ናይ ምምሃር ቅዲ ወይ ዝመርጾ ኣገባብ ኣመሃህራ ኣለዎ። ስለዚ ንገዛእ ርእስና ነገራት ብዝበለጸ ዝዝክሮም ብምስማዕ ድዩ፣ ብምርኣይ ድዩ፣ ወይ ብምልምማድ ወይ ብምምኳር ኢልና ንሕተታ። ነዞም ናይ ምምሃር መንገዲ ኸኣ ብጸወታን ዝተፈላለየ ንጥፈታትን ነማዕብሎም። ሰለስተ መንገድታት ምምሃር እዮም ዘለዉ። ርእየታዊ፣ መሰምዓዊ ማለት ናይ ምስማዕ፣ ተግባራዊ፣ ብኢድካ ብምስራሕ። ኣብ ከባቢና ንዝርከቡ ነገራት በዞም ሰለስተ መንገድታት ንምሃሮም ክኸውን እንከሎ፣ ብዝበለጸ ግን ናብ ሓደ ዝዛዘና ኢና። ይኹን እምበር ነዞም ሰለስተ መንገድታት ምምሃር ብምምዕባል ናይ ምጽናዕ ልምድና ከነዕብዮ ንኽእል ኢና። ይርከቦ። ኣብ ዓምዲ ስድራ ቤት ህዝባዊ ሪፓብሊክ ቻይና 75 ዓመታት ኣብ ጉዕዞ ምዕባለ 31 ዓመታት ምሕዝነት ምስ ኤርትራ ዝብል ትሕዝቶ ተኣንጊዱ ይጸንሓና። 1 ጥቅምቲ 2024 መበል 75 ዓመት ምምስራት ህዝባዊት ሪፓብሊክ ቻይና እያ። ኣብ ዝሓለፈ 75 ዓመታት ኣብ ትሕቲ መሪሕነት ዴሳዊ ሰልፊ ቻይና ኣማኢት ሚልዮናት ቻይናውያን ኣበርቲዖም ስለ ዝሰርሑ ተኣምራታውን ቅልጡፍን ቁጠባዊ ዕቤት ቻይና ንነዊሕ ዝጸንሕ ማሕበራዊ ርግኣትን ክፈጥሩ ክኢሎም እዮም። ሎሚ ቻይና ኣብ ቁጠባዊ ዕቤት ታሪኻዊ ዝላ ከተረጋግጽ ክኢላ ዘላ ሃገር እያ። ተገሊጹ ኣሎ። ኣመሓዳሪ ከተማ ማይድማ ብዛዕባ ሓፈሻዊ ምዕባለ እታ ከተማ ኣመልኪቱ ዝሃቦ ቃለ መሕትት ብዝርዝር ሰፊሩ ኣሎ። ኣብ ዓምዲ መልሓቕ ኣልኣዳብ ወኣልፍኑን ንባህላዊ ሳዕስዒት ብሄረ ብሌን ዝኾነ ሸሊል ዘላሊ ትሕዝቶ ቀሪቡ ኣሎ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ሊባኖስ ከም ቃዛ ከይትባድም ክፍራሕ ዝጸንሐ ነገር ብዝብል ኣብ ዝሓለፈ ቅንያት ወተሃደራዊ መራኸቢታት ውድብ ሕዝቡላህ ድሕሪ ምዕናው እስራኤል ኣጋር ሰራዊት ከተእቱ ዝገበረቶ ናይ መጀመርታ ምድላዋት ክኸውን ከም ዝኽእል ተንተንቲ ርእይቶ ክህቡ ቀንዮም ነይሮም። እስራኤል ግና ተጸኒዑ ኣብ ዝጸንሐ ዕላማታት ካብ ኣየር ብምህራም ብኣጋር ከተድምዖ ካብ እትኽእል ንላዕሊ ብዙሕ ዕንወት ከተውርድ ከም ዝቐነየት ይፍለጥ። ከም ውጽኢቱ እውን ኣብ ዝሓለፈ ዓርቢ ኣጋ ምሸት ኣብ ሓደ ህንጻ ኣብ ዝገበረቶ መጥቃዕቲ ንመራሒ ህዝቡላህ ሼኽ ሓሰን ነስረላህ ከም ዝቐተለት እቲ ውድብ ተኣሚኑ ኣሎ። ሓሰን ነስረላህን ካልኦት ላዕለዎት መሪሕነት ህዝቡላህን ሓደ ላዕለዋይ ኢራናዊ ወተሃደራዊ ኣዛዝን ኣብ ትሕቲ ምድሪ እቲ ህንጻ ኣብ ዝተደኮነ ጽኑዕ መዛግብ እንከለዉ ካብ ነፋሪት ብዝተተኮሰ ባንከር ባስተር ማለት ኣዕናዊ ዕርዲ እዮም ተቐቲሎም። እቲ ካብ ነፋሪት ዝተተኮሰ ሮኬት 30 ሜትሮ ናብ ትሕቲ ምድሪ ፍሒሩ ምስ ኣተወ ከም ዝፍንጀር ጸብጻባት ይሕብሩ። እቲ ቦምብ ከከም ዓይነቱ ካብ 10 ክሳብ 20 ኩንታል ክምዘን ይኽእል። ኩሉ ግዜ ብሕቡእ ዝነብር ሓሰን ነስረላህ ኣብ ኣኼባታት ካብ ዘይተፈልጠ ግዝያዊ ስቱድዮ ብስክሪን ጥራይ እዩ ዝምድር ነይሩ። ስለዚ ብኻልእ ብዙሕ ኣይረኣን እዩ ዝነበረ። እስራኤል ማሕበረሰብ ሺዓ ብብዝሒ ኣብ ዝነብረሉ ከተማታትን ደቡባዊ ሊባኖስን ንሓያሎ ካብ ወተሃደራዊ መሪሕነት እቲ ውድብ ብጨመተ ነፈርቲ ተጥቅዕ ከም ዘላ ይፍለጥ። ብሰንኪ እቲ መጥቃዕትታት እውን ኣስታት 1 ሚልዮን ሊባኖሳውያን ከም እተመዛበሉ ጸብጻባት ይሕብሩ። ዝርከቦ ዝርዝራዊ ሓበሬታ ሰፊሩ ኣሎ። ሓሶት እንተተደጋገመ ሓቂ ከይመስል፣ ረፈረንደም እውን ወፍሪ ጥምዘዛ ታሪኽ ኣረኻኺብሉ ዝብል ዛዕባ ኣብ መበል ሻድሻይ ዛዛሚ ክፋላ፣ ረፈረንደም ኤርትራ 1993 ዝተኻየደሉ ታሪኻዊ እዋን ምስ ናይ ኣሽሓትን ኣማኢትን ታሪኻውያን ፍጻመታት ክነጻጸር እንከሎ ናይ ትማሊ ዝኽሪ እዩ። እዚ ገና ምስቲ ዝተፈጸመሉ ግዜ ዝነበረ ሃገግትኡ፣ ድምጹ፣ መቐረቱ ወዘተ ዘሎ ፍጻመ እዚ ዝወዓሉሉ ተሳተፍቲ ገና ብህይወት እናሃለዉ፣ እተን ናይ ነዊሕ ዓመታት ታሪኽና ዝጠማዝዛ ዘለዋ ብርዕታት ኣረኻኺበናሉ ንዕዘብ ኣለና። እቶም ነዚ ናይ ቀረባ እዋን ፍጻመ ዛዕባ ናይ ርሑቕ ዘመናት ከምስልዎ ዝጽዕሩ ዘለዉ ኣካላት ማዕረ ክንደይ ተዳልዮምሉ ከም ዘለዉ ዘርኢ ክውንነት እዩ። ብቁጽሪ ሒደት ክኾኑ ይኽእሉ እዮም። እቲ ዘሕድርዎ ጽልዋ ግን ሒደት ኣይከውንን። እንተኽኢሎም ንታሪኽና ከም ዘይነበረ ክገብርዎ፣ እንተዘይክኢሎም ድማ ክብርዝዎ ህርዲግ ምባል ኣይገደፉን። በዚ መንጽር እዚ ንሕና ኤርትራውያን ዕዮ ገዛና ክሳብ ክንደይ ከቢድ ከም ዝኾነ ዘነጽር ዓይኑ ዘፍጠጠ ሓቂ ኮይኑ ይርከብ ኣሎ። ነቲ ናይ ቀደም ታሪኽና ናይ ትማሊ፣ ነቲ ናይ ትማሊ ድማ ናይ ሎሚ ፍጻመ ክንገብሮ ዘኽእለና ብርዕና ኣብ ኢድና እዩ ዘሎ እሞ ሃየ ንበገስ። ንኹሉ ለበውኡ ኣመሓላሊፉ ኣሎ። ኣብ ዓምዲ ዳየሪ ጫፍ ኣፍሪቃ፣ ደሓን ቀንዩ ኣስመራ ብዝብል ሰዓት 4 ብምትንሳእ ጉዕዞና ቀጸልና። ካብ ባጽዕ ድሕሪ ናይ 136 ኪሎ ሜተር ጉዕዞ ገልዓሎ ኣተና። ኣነ ዝፈልጥ ብጠዋሉ ጌርካ ኣርማድዮ፣ ከረዴንሳ፣ ዓራት ከም ዝስራሕ እዩ። ኣብ ገልዓሎ ዝጸንሓኒ ግን ብጠዋሉ ዝተሰርሐ ውቁብ ገዛውቲ እዩ። ኣሰራርሕኡ፣ ዲዛይኑ፣ ድልዳለኡ ርኢኻ ኣዝዩ ደስ ዘብል እዩ። ንሓደ ኣብ እንዳ ሻሂ ዝረኸብክዎ ተቐማጢ ገልዓሎ፣ "ንምንታይ ብጠዋሉ ገዛውትኹም ትሰርሕዎ?" ኢለ ሓቲተዮ። ንሱ ድማ፣ "ኣብ ዓዲ ሃሩር ገዛ ብጠዋሉ ጌርካ እንተሰሪሕካ ሙቐት ይቕንሰልካ እዩ። ጣውላ ሙቐት ስለ ዝሰማምዖ እውን ነዊሕ እዩ ዝጸንሕ" ኢሉኒ። ሓቁ ድማ እዩ። ክሳብ ዓሰብ እንበጽሕ ዝረኸብናየን ዓድታት ኩለን ኣባይተን ብጠዋሉ ዝተሰርሐ እዩ። ከምዚ ሙቐት ንሰበይትን ጣውላን ይሰማምዖም፣ ንሰብኣይን ሓጺንን ድማ የመርቶም ዝተባህለ እዩ ነገሩ። ገልዓሎ ብወፍሪ ዋርሳይ ይከኣሎ ዝተሰርሐ ኣዝዩ ገፊሕን ጽቡቕን መናፈሻ ዘለዋ ምቕሉል ህዝቢ እትውንን ከተማ ኮይና ረኺበያ። ስራሕና ኣጻፊፍና ምስ ወዳእና፣ ጉዕዞና ብምቕጻል ኣብታ ኣሕዳሪ ቤት ትምህርቲ ዘለዋ ከተማ ጢዖ ኣተና። ተጠቒሱ። ኣብ ዓምዲ ልቦናን ፍልስፍናን ነጥበ መቐይሮ መበል ሻድሻይ ክፋል፣ ንሓደ ሓሳብ ኣብ እትሰምዓሉ ቁሩብ ኣማዕብል ኣቢልካ ናይ ገዛእ ርእስኻ ሓሳብ ከም ዝኸውን ግበሮ። ንሓደ ሓሳብ ናብ ፍልይ ዝበለ ኩርናዕ ምምዕባል፣ ብኡ ንብኡ ናብ ፍልይ ዝበለ ሓቀኛ ህይወት ዘለዎን ተተግባርን ሓሳብ እዩ ዝልውጦ። እዚ ኣገዳሲ ሸነኽ ናይ ፍሉይ ሰብኣዊ ልምምድ ኣብ ናጻ ፍቓድ እዩ። ንመራኸቢ ብዙሓን ወይ ማሕበራዊ መራኸቢታት ስቕ ኢልካ ኣይኮንካን ከተንብቦ ዘለካ። ኣካል ናይቲ መስርሕ ክትከውን ኣለካ። መደምደምታ ኣጻፍፍ። ነቲ ባህርያዊ ሳዕቤን ፍለጦ። እዚ ናትካ ፈጠራውነት እዩ። እዚ ንስኻ ኢኻ። እንተዘይኮይኑ፣ ንስኻ ልኡም ፍጥረት ኮንካ ኢኻ እትተርፍ። ኣብ መጠረሽታ እውን መጋበርያ ኢኻ ክትኸውን። ከምኡ እንተኾይንካ፣ ካብ ሕጂ ጀሚርካ ምስትውዓልካ ከተበርኽ ይግባእ። እቶም ደረኽቲ ወይ ኣነቓቓሕቲ መዓልታት ባዕሎም ብእግሮም ክመጽኡኻ ተኾርሚኻ ኣይትጸበ። ነቲ መስርሕ ብኸመይ ቅርጺ ከተትሕዞ ከም ዘለካ ኣሰላስል። ንሓደ ሓሳብ ብውሕዱ ሓደ ደረጃ ንላዕሊ ከተማዕብሎ ብዝግባእ ክትጋልሆ፣ ከምኡውን ንኹሎም ኩርናዓቱ ገማጢልካ ጠምቶም። ይርከቦ። ኣብ ዓምዲ ጸጋታት ባሕሪ፣ ሕርሻ ጻህያይ ባሕሪ፣ ሕርሻ ጻህያይ ባሕሪ በብዓይነቱ ውጽኢት ፍርያት ስለ ዝርከቦ፣ ሓደ ካብቲ ብዙሕ እቶት ዝርከበሉ ዋኒን እዩ። ኮይኑ ግን፣ ሓረስቶት ሕርሻ ጻህያይ ባሕሪ ኣቐዲሙ ንዘጋጥሞም ብድሆታት ክነቕሕሉ፣ ከምኡውን ንመፍትሒታቱ ስጉምትታት ክወስዱ ኣለዎም። ሓረስቶት ገለ ካብቲ ቅድመ ኩነት ከጽንዕዎም ዘለዎም፣ ንሕርሻ ጻህያይ ባሕሪ ብዝተፈላለየ መገዲ ክጸልዉ ዝኽእሉ ብድሆታት ከም ክሊማዊ ለውጢ ምጥቃስ ይከኣል። ብተወሳኺ፣ ምውሳኽ ሙቐት ባሕሪ ከምኡውን ምቅይያር መጠን ዝናብ ንገለ ዓሌታት ጻህያይ ባሕሪ ንኽዓብዩ ጸገማት ስለ ዝፈጥሩ እዩ። ንሕርሻ ጻህያይ ባሕሪ ክሰማማዕ ዝኽእል ቦታ፣ ከምኡውን ነቲ ኣከባቢ ዝሰማማዕ ጻህያይ ባሕሪ ንኽምረጽ፣ ከም እኹል ጸሓይ ብርሃን፣ ካብ ብከላ ባሕርን ብርቱዕ ምንቅስቓስ ማይን ነጻ ዝኾነ ባሕሪ፣ ሕርሻዊ ትሕተ ቅርጺ፣ ጠለብ ዕዳጋ፣ ከባብያዊ ኩነታት ዝኣመሰሉ ዝተፈላለዩ ረቋሒታት ኣብ ግምት ዘእተወ ክኸውን ኣለዎ። ህላወ እኹል ሙቐት፣ ጨዋምነት ባሕሪ፣ ጸሓይ ብርሃን፣ መኣዛታት ዘማልአ መፍለሲ ቦታ ንምስሳንን ምዕባይን ጥዕና ጻህያይ ባሕሪ ኣዝዩ ኣገዳሲ እዩ። ሕርሻ ጻህያይ ባሕሪ ግቡእ ክንክን እንተዘይተገይሩሉ፣ ንዝተፈላለዩ ሕማማትን ባልዓትን ተቓላዒ እዩ። ብኸምዚ ድማ ንሓረስቶት ጻህያይ ባሕሪ ክሳራታት ከስዕበሎም ይኽእል። ሕርሻዊ ትሕተ ቅርጺ ጻህያይ ባሕሪ ንትግባረ ኣተኻኽላ ከምኡውን ምንስፋፍ ዘካተተ ምስ ዝኸውን፣ ንመስርሕ ምቁጽጻርን ምክትታልን ባልዓትን ሕማማትን ቀሊል ይገብሮ። ተገሊጹ። ኣብ ዓምዲ ኣንክሮ ብመንገዲ ሕልሚ ዝተረኽቡ ቀቢላ ቲናኖን ኣብ 2013 ካሌብ ቢርለይ ለይቲ ካብ ድቃሱ ብምብርባር ነቲ ኣብ ሕልሙ ዝረኣዮ ነገር ኣብ ደብተሩ ክጽሕፎ ጀመረ። ካሌብ ኣብ ሕልሙ ናብ ሓደ ጎቦ ምስ ደየበ፣ ኣብኡ ቅድሚ ሕጂ ርእይዎ ዘይፈልጥ ቀቢላ ይርኢ። መን ምዃኖም ምስ ሓተቶም ድማ፣ "ንሕና ቲናኖን ኢና" ኢሎም ይምልስሉ። እቲ መራሒኦም ድማ ናብ ካሌብ ብምቕራብ ፍልይቲ መሳርሒት ሙዚቃ ይህቦ። ካሌብ ኣብ መሳርሒታት ሙዚቃ ይግደስ እኳ እንተነበረ፣ ከምታ ኣብ ሕልሙ ዝረኣያ መሳርሒ ሙዚቃ ግን ፈጺሙ ርእዩ ከም ዘይፈልጥ እዩ ዝገልጽ። እታ መሳርሒት 30 ስልክታት ዝነበራ ኮይና፣ ንሓድሕዱ ድማ ዝተጠናነገ ነበረ። እቲ መራሒኦም ድማ ክልተ ንኣሽቱ በትርታት ተጠቒሙ ክሃርማ ጀመረ። ካሌብ ኩሉ ብዛዕባቶም ቀቢላ ኣብ ሕልሙ ዝረኣዮ ነገር ብዝርዝር ጽሒፉ ምስ ወደአ፣ ዝኾነ ተወሳኺ ሓበሬታ እንተረኸበ ብመንገዲ ኢንተርነት ኣብ ኮምፒውተሩ ክፍትሽ ጀመረ። ዝኾነ ነገር ግን ክረክብ ኣይከኣለን። ኣብ መወዳእታ እንታይ ክገብር ወይ ንመን ክሓትት ከም ዘለዎ ክፈልጥ ስለ ዘይከኣለ፣ ነቲ ሕልሚ ክርስዖ ፈተነ። ተጠቒሱ። ብዘይካዚ ኣብ ዓምዲ ኣንክሮ ካብ ኣገረምቲ ልምድታት ኣህዛብን ብዘይ ኣሰር ዝጠፍአት ንግስትን ዝብሉ ዛዕባታት ተኣንጊዶም ኣለዉ። ኣብ ዓምዲ ደልኣባብ መበል 13 ክፋል ተኸታታሊት ዛንታ ከራዌ ቤቼ ትጸንሓና። ኣብ ዓምዲ ዓማር ጉዕዞ ዕቤት ከተማ ማይድማ ብዝምልከት ምስ ኣመሓዳሪ እታ ከተማ ኣቶ መሃሪ ኣልኣዛር ናይ ዝተገብረ ቃለ መሕተት ትሕዝቶ ሰፊሩ ኣሎ። ኣብ ዓምዲ ምስጅል ትርጉም መጽሓፍ ዶክተር ኣሕመድ ሓሰን ደሕሊ ራብዓይ ምዕራፍ ብዛዕባ ውሳነታት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ መበል 36 ክፋል ንረክብ። ኣብ ዓምዲ ዕንጃረ መንገዲ ዓሰብ ርሑቕ ሰቡ ንዝደለየ ግን ቀረባ ብዝብል ብሰንኪ ኮሮና ተግባራዊ ንዝኾነ ሕጊ ምፍንታትን ምቁራጽ ጉዕዞ ካብን ናብን ፌስቲቫል ኤርትራ 2024 ነቲ ቅድሚ ኮሮና ዝነበረ እዋናት ብዘሐድስ ምድላዋትን ምትእኽኻብ ተወከልቲ ኩሎም ህዝብታትን ክጽምበል ምብቅዑን ብኸምዚ ንቡር ኣገባብ ክጽምበል ምብቅዑ ዝነበሮ ብልጫታት ኣመልኪቱ ዝተጻሕፈ ጽሑፍ ይጸንሓና። ንሓፈሻዊ ምዕባለታት ኣገልግሎት ትምህርቲ ንኡስ ዞባ ድባርዋ ብዝምልከት ምስ ሓላፊ ጨንፈር ትምህርቲ ናይ ዝተኻየደ ቃለ መሕተት ትሕዝቶ ሰፊሩ ኣሎ። ኣብ ዓምዲ ሸባብ መበል ሳልሳይ ክፋል ሌላ ምስ ዶክተር ዓልያ ኢብራሂም ይጸንሓና። ኣብ ዓምዲ ሕበርበሮ መበል 30 ክፋል ትርጉም ሓዘንዎ ግርመት ናይ ያሱናሪ ቀሪባ ኣላ። ኣብ ዓምዲ ፈንወ ዓዳት ታሪኽ ህይወት ስዉእ ተጋዳላይ ጋዜጠኛ ማሕሙድ ሻክር ንረክብ። ዝርዝር ትሕዝቶኡ ብሰፊሑ ኣብ ጋዜጣ ሓዳስ ኤርትራ ተቐሚጡ ኣሎ። ኣብ ዓምዲ ነፈት ኣመር ሓጺር ሌላ ምስ ዞባ ደቡባዊ ቀይሕ ባሕሪ ዝብል ትሕዝቶ ተኣንጊዱ ኣሎ። ኣብ ዓምዲ ስፖትላይት ዲፕሎማስያዊ ፖሊሲ ኤርትራ ኣብ ሰላም፣ ምትሕብባርን ማዕርነት ዝተሰረተ ምዃኑ ዘነጸረ ጽሑፍ ቀሪቡ ኣሎ። ኣብ ዓምዲ ካልቸር ኤንድ ኣርትስ ንባህላዊ መግብታት ሕሾን ጥሕሎን ዘላሊ ትሕዝቶ ንረክብ። ኣብ ዓምዲ ኦፒንየን ንዓለም ለኻዊ መዓልቲ ሕማም ዕቡድ ከልቢ ዝምልከት ትሕዝቶ ሰፊሩ ይርከብ። ኣብ ዓምዲ ስፖትላይን ገለ ካብ መስሕባት ቱሪዝም ኤርትራ ዝጠቅስ ጽሑፍ ይጸንሓና። ኣብ ዓምዲ ልምዓት ገስጋስ ንኡስ ዞባ ከርከበት ብዝምልከት ምስ ኣመሓዳሪ ዓብደልከሪም መሓመድን ካልኦት ሓለፍቲ ማሕበራዊ ኣገልግሎታት እታ ንኡስ ዞባ ናይ ዝተኻየደ ቃለ መሕተት ትሕዝቶ ሰፊሩ ኣሎ። ኣብ ዓምዲ ሸባብ ንኡስ ዓምዲ ኣካዳሚ መቐጸልታ ትሕዝቶ ተምሃሮን ናይ ምንባብ ጥበብን ንረክብ። ኣብ ዓምዲ ሓሳባት ሕብረተሰባት ካበይ ናበይ ብኸመይ ማሕበራዊ ኣገባብ በቲ ሓደ ወገን ሓሳባት ሰባት ዝመርሕ ኮይኑ በቲ ካልእ ወገን ድማ መዓልታዊ ተግባር ሰባት ዝጸሉን ኣብ ተግባራቶም ዝምርኮስን ነዊሕ ግዜ ዝጸንሕን እዩ። እቶም ኣብቲ ማሕበራዊ ኣገባብ ብቐጥታ ወይ ብተዘዋዋሪ ዝሳተፉ ናይቲ ማሕበራዊ ኣገባብ ልምዲ ክወርሱን ብኡ ክምርሑን ባህርያዊ እዩ። ኣካታዒ ሕቶ ክለዓል እንከሎ ድማ ናይቲ ዝለመድዎ ጸግዒ ክሕዙ ኣየገርምን። ብቐንዱ ማሕበረሰባት ተጣሚሮም ዝቕጽሉ እውን ብልምድን ጸግዒ ብምሓዝን እዮም። ኣቐዲምና ኩሉ ማሕበራዊ ውዳበ ናቱ ህንጸተ ሓሳብ፣ ሓሳባት፣ ትካላት፣ ተግባር ኣለዎ ኢልና ነይርና። እዚ ህንጸተ ሓሳብ ድማ ፈለማ ንኣባላቱ ጸኒሑ ድማ ንማሕበረሰብ እዩ ዝውርስ። ዕዉት ማሕበራዊ ውዳበ ህንጸተ ሓሳቡ ንዝበዝሑ ክፋል ማሕበረሰብ ከውርስ ይኽእል። ይኹን እምበር ኣብ ዝኾነ ማሕበረሰብ ጥርኑፍን ዘይጥርኑፍን ማሕበራዊ ውዳበ ስለ ዘሎ ገለ ክፋል ማሕበረሰብ ሓደ ዓይነት እቲ ካልእ ድማ ካልእ ዓይነት ህንጸት ሓሳብ ክወርስ ይኽእል ጠቒሱ ኣሎ። ዓምዲ ሜን ሁና ወሁናክ ናይ ጋዜጣ ኤርትራ ሓዲሳ ዝተፈላለዩ ኣገረምትን ኣዘናጋዕትን ትሕዝቶታት ሒዛ ወፅያ ንረኽባ። ሌላ ምስ ብተምሃሮኣ ልዑል ተፈታውነት ዘጥረየት ጻዕራም መምህር መዋእለ ህጻናት ሳብሪን ማሕሙድ ሓደ ካብ ትሕዝቶ ዓምዲ ኣልኡስራ እዩ። ኣብ ዓምዲ ጥዕና ቁሪ ቁሪ ስለምንታይ እዩ ዝስምዓና ብዝብል ኣካላትና ሙቐት ሰብነትና ምስ ሙቐት ናይቲ እንነብረሉ ዘለና ከባቢ ንምምዕራይ ብዝገብሮ ንጥፈት እዩ ንቡር ሙቐት ሰብነትና ዝዕቀብ። እዚ ኣገባብ እዚ ሕመረት ሙቐት ሰብነት ማለት ኮር ቦዲ ቴምፕሬቸር ይበሃል። ደቂ ኣንስትዮ ንኣብነት ኣእዳወንን ኣጋረንን ካብ ደቂ ተባዕትዮ ዝዘሓለ ስለ ዝኾነ ልዑል ሕመረት ሙቐት ሰብነት ክህልወን ይግደዳ። ዝለዓለ ሕመረት ሙቐት ሰብነት ዘለዎ ሰብ ንዛሕሊ ምስ ዝቃላዕ ነቲ ዝድለ ዘሎ ሙቐት ንኽበጽሕ ዝበዝሐ ጸዓት እዩ ዘህልኽ። ስለዚ ዝለዓለ ሕመረት ሙቐት ሰብነት ዘለዎም ሰባት ንዛሕሊ ዝያዳ ተኣፈፍቲ ከም ዝኾኑ ክኢላ ኢንዶክሪኖሎጂስት ፍራንሴስኮ ቸሊ ይሕብር። እናዓበና ክንከይድ እንከለና ኣካላትና ንሙቐት ዘለዎ ተኣፋፍነት እናወሰኸ እዩ ዝኸይድ። ልዑል ሙቐት ኣብ ዘለዎ ከባቢ ዝዓበየ ሰብ ንኣብነት ካብቲ ኣብ ዝሑል ኩነታት ኣየር ዘለዎ ከባቢ ዝዓበየ ንላዕሊ ኣብ ምዉቕ ኩነታት ኣየር ንዝፍጠር ንእሽቶ ለውጢ ናይ ዛሕሊ ብቐሊሉ ከስተማቕር ይኽእል ይርከቦ። ሓጺር ዝኽሪ ህይወት ገዲም ተጋዳላይ ማሕሙድ ሳልሕ ኣሕመድ ሻክር ብዝብል ስዉእ ጋዜጠኛ ማሕሙድ ሳልሕ ኣሕመድ ሻክር ብ11 ግንቦት 1945 ኣብ ከተማ ቁርደት ኣቦኡ ሳልሕ ኣሕመድ ሻክርን ኣዲኡ ወይዘሮ ጅምዓ መሓመድ ገብርን ተወሊዱ። ካብ ቀዳማይ ክሳብ ሻድሻይ ክፋል ኣብ መባእታ ቤት ትምህርቲ ኣቑርደት፣ ካብ ሻውዓይ ክሳብ ሻሙናይ ክፍሊ ድማ ኣብ ቤት ትምህርቲ ጥዋለት ባጽዕ ተማሂሩ። ብድሕሪ እዚ ማሕሙድ ሻክር ካልኣይ ደረጃ ትምህርቱ ኣብ ግብጺ ክምሃር መዲቡ ብ1960 ናብ ሱዳን ኣምርሐ። ክሳብ መገሻ ንግብጺ ዝሰልጦ ድማ ንቑሩብ ግዜ ኣብ ከሰላ ምስ ሓፍቱ ክቕመጥ ጀመረ። ብሰንኪ ሕጽረት ገንዘብ ንግብጺ ናይ ምኻድ ድሌቱ ኣይሰመረን። በዚ ድማ ኣብ ካልኣይ ደረጃ ቤት ትምህርቲ ከሰላ ተመዝጊቡ ካልኣይ ደረጃ ትምህርቱ ወደአ። ብጻይ ሻክር ጎኒ ጎኒ ትምህርቱ ኣብ ትርፊ ግዜኡ ሸቐጥ ይፈታትን ነበረ። ተምሃራይ እንከሎ ማሕሙድ ሳልሕ ኣሕመድ ሻክር ከም ኩሎም ናይቲ ግዜ እቲ መንእሰያት ልዑል ሃገራዊ ስምዒት ስለ ዝሓደሮ፣ ኣብ 1963፣ ማለት 2 ዓመት ድሕሪ ምጅማር ብረታዊ ቃልሲ፣ ትምህርቱ ኣቋሪጹ ናብ መሰርዕ ተጋድሎ ሓርነት ኤርትራ ተጸንቢሩ። ንሓደ ዓመትን መንፈቕን ካብ ከሰላ ንሜዳ ኣጽዋርን ስንቅን ኣብ ምብጽጻሕ እናነጠፈ ድማ ገድላዊ ህይወቱ ጀሚሩ። ድሕሪኡ ናብ ሶርያ ተላኢኹ ንሓደ ዓመት ወተሃደራዊ ስልጠና ወሲዱ። ስልጠና ወዲኡ ካብ ሶርያ ንሜዳ ምስ ተመልሰ ኸኣ ክሳብ 1969 ኣብ ዝነበረ ዓመታት ኣብ ተዋጋኢ ሰራዊት ተመዲቡ ጅግንነቱን ተወፋይነቱን ኣመስኪሩ። ድሕሪኡ ናብ ክፍሊ ህዝቢ ተቐይሩ ኣብ ምንቃሕን ምውዳብን ህዝቢ ነጢፉ። ብጻይ ማሕሙድ ሻክር ኣብ 1971 ንተጋድሎ ሓርነት ኤርትራ ገዲፉ ኣብ ውድብ ህዝባዊ ሓይልታት ተጸንቢሩ ይርከቦ። ኣብ ዓምዲ ሕብራዊት ብርዒ ሌላ ምስ ዊልያም ፎልክነር ኣገዳስነት ሓገዝን ምስጋናን ዝብሉ ዛዕባታት ተኣንጊዶም ኣለዉ። ብተወሳኺ ኣብዛ ዓምዲ እዞም ዝስዕቡ ጥቕስታት ሰፊሮም ንረኽቦም። እቲ እንኮ ክንፈርሖ ዘለና ፍርሒ ንባዕሉ እዩ። ፍራንክሊን ዲ ሩዝቨልት። ተመክሮ ዝዓበየ ድምጺ ዘይብሉ ውልቃዊ ጉዳይ እዩ። ጄምስ ባልድዊን። ንለባም ሰብ ገንዘብ ኣብ ርእሱ ደኣ እምበር ኣብ ልቡ ኣይኮነን። ጆናታን ስዊፍት። ህይወትካ ብኣጋጣሚ ኣይትልወጥን እያ፣ እንታይ ደኣ ብምልዋጥ እያ እትመሓየሽ። ጂም ሮን። ትርጉም ዕርክነት ብቓላት ዘይኮነ ብግብሪ እዩ። ሄንሪ ዴቪድ ቶሮ። ብሉጻት ኣዕሩኽ ከም ከዋኽብቲ እዮም፣ ኩሉ ግዜ ኣይትሪኦምን ኢኻ። ኩሉ ግዜ ብሓደ ከም ዘለዉ ትፈልጥ። ዘይተፈልጠ። ንባብ ንኣእምሮ ልክዕ ከምቲ ምውስዋስ ኣካላት እዩ። ጆሴፍ ኣዲሰን። 1000 መጻሕፍቲ እሞ ንበብ፣ ሽዑ ቃላትካ ከም ሩባ ክውሕዙ እዮም። ሊዛ ሬይ። ዕላል ምስ ወለዶ መኸተ ብዝብል ኣብ ዝተዳለወ ጽሑፍ ምስ ሓለውቲ ወሰናስን ዝኾኑ መንእሰያት ናይ ዝተኻየደ ቃለ መሕተት ትሕዝቶ ይጸንሓና። ኣብ ዓምዲ ወቕፋ ፍንያን ዝተፈላለዩ ስነ ጥበባውያን ፍጻመታት ብደረጃ ዓለም ተኣንጊዶም ኣለዉ። ኣብ ዓምዲ ሸባብያት ዕዉት ኣገባባት መጽናዕቲ ኣብ ትምህርቲ ዕዉት ንምዃን ዝሕግዙ ነጥብታት። ኣብ ዓምዲ ኣፍልጦ ምድረ በዳ ኣታካማ ብሕክምና ኣፍልጦ ዝተረኽቡ ዘገርሙ ዓይነታት ፍርሒ ዝተመስርሐ መግቢ እንታይ እዩ? ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ሻቕሎት ንምፍዃስ ብዝብል ካብ ንቡር ፍሉይ ብዝኾነ ኣገባብ ሻቕሎትን እንታይነት ሻቕሎትን ብሰፊሑ መብርሂ ተዋሂብሉ ይርከብ። ሻቕሎት ካብ ስግኣት ዝብገስ ሃንደበታዊ ፍርሒ እዩ። እዚ ሓደ ካብ መስርሕ ኩነተ ኣእምሮ ኮይኑ ንስምዒት ዝቆጻጸር ሃንደበትነት እዩ። ብኻልእ ወገን ኣብ መንጎ ህልውን መጻእን ዘሎ ዘይንጹርነት ዝመንቀሊኡ ስግኣት ዝፍጠር ፍርሒ ተባሂሉ እውን ይግለጽ እዩ። ምልክታት ሻቕሎት ብዝተፈላለየ ምልክታት ክንጸባረቕ ይኽእል። ገለ ካብኣቶም ድማ ክብጻሕ ንዘይከኣል ጉዳይ ብዘይ ዕረፍቲ ምሕሳብ፣ ከጋጥም ተኽእሎ ንዘለዎ ድማ ህንጡይ ትጽቢት ምግባር፣ ስምዒት ባዶነት፣ ምጥርጣር፣ ሓደገኛ ሓሳብ፣ ከይመውት ዝብል ፍርሒ፣ ከምኡውን ንንቡር ተርእዮን ብድሆን ናብ ዘይተደልየ ኣንፈት ምጥምዛዝ ዝኣመሰሉ ተገንዝቦኣውን ስምዒታውን ተርእዮታት ክኽሰቱ ይኽእሉ። ገለ ካብ ኣብነታት ንምጥቃስ፣ ኣብ ኣፍ ልቢ ዝኾነ ስምዒት ምስ ዝፍጠር፣ ሕማም ልቢ ከም ዝገበርካ ምሕሳብ፣ ልኡኽ ከይፈጸምካ ብማዕዶ ሰሊጡዶ እናበልካ ምርባሽን ኣእምሮኻ ጅሆ ምሓዝን ክግለጽ ይከኣል። ብጉሉሕ ዝረአ ምልክት ሻቕሎት ፍርሒ እዩ። ብይኸውን ጽልኢ ክተሕድርን ይቕረ ንምባል ትብዓት ስኢንካ ክትቀያየርን መኣዝን ክትስሕት እንተጀሚርካ፣ ኣመት ምልክት ሻቕሎት ምዃኑ ክትግንዘብ ይግባእ። ሻቕሎት ንመትንታት ከስዐ ብምቁጣዕ ዘይንቡር ኩነታት ንኽኽሰት ስለ ዝድርኽ፣ ንነድሪ ከስዐ የቃልዕ። እዚ ድማ ካብ ብመግቢ ብሻቕሎት ዝፍጠር ነድሪ ከስዐ ከም ዝዓቢ ክኢላታት ይሕብሩ። ብተወሳኺ ንሕማም ልቢ፣ ጸቕጢ ደም፣ ጉርንጉሪት፣ ሽኮርያን ሕማም ኣእምሮን ከቃልዕ ይኽእል። ሽሕ እኳ ሻቕሎት ኣካል መስርሕ ህይወትና እንተኾነ፣ ከም ንቡር ተወሲዱ ሸለል ክበሃል ኣይግባእን። እዚ ስዒብና እነቕርበልኩም ድማ ሻቕሎት ኣብ ዘጋጥመና ንምፍዃስ ሓገዝቲ ዝኾኑ ኣገባባት እዮም። ይርከቦ። ኣብ ዓምዲ ፍረ ጻዕሪ፣ ድሕነት መግቢ ካብ ቦታ ሕርሻ ክሳብ መኣዲ ብዝብል፣ ድሕነት መግቢ እቲ ቀንዲ ዛዕባ ዓለምና ኮይኑ፣ ንጥዕና ሕብረተሰብ ሓደጋ ካብ ዘእትዉ መግቢ ወለድ ሕማማት ዝከላኸል ኣገዳሲ መስርሕ እዩ። ብኩል መግቢ ከም ሕማማት ከስዐ መዓንጣ ክሳብ ሞት ከኸትል ይኽእል። ብመሰረት ሓበሬታ ዓለማዊ ውድብ ጥዕና፣ ዓመታዊ ልዕሊ 600 ሚልዮን ሰባት ብሰንኪ መግቢ ወለድ ብከላ ይሓሙ። ልዕሊ 420,000 ሰባት ይሞቱ። ካብዚኣቶም ድማ 125,000 ቆልዑ ክኾኑ እንከለዉ፣ ካብቲ ዝተረፈ ቁጽሪ ድማ እተን ዝበዝሓ ደቂ ኣንስትዮ እየን። ብተወሳኺ፣ ኣብተን ትሑትን ማእከላይ ኣታውን ዘለወን ሃገራት፣ ወጻኢታት ሕክምናን ንዝውገኑ መግብታትን ዓመታዊ ልዕሊ 110 ቢልዮን ዶላር ክሳራ የጋጥም። እምበኣርከስ፣ ድሕነት መግቢ ኣብ ዋጋ ዕዳጋ ዘይኣቱ፣ ብደረጃታት ወይ መለክዒታት ተቐይዱ ኣብ ተግባር ዝውዕል እዩ። ስለዚ፣ ምርግጋጽ ድሕነት መግቢ ናይ ኩሉ ሓላፍነት እዩ። እዚ ማለት፣ ዝኾነ ኣብ ሰንሰለት መግቢ ዝዋሳእ ሓላፍነት ኣለዎ ማለት እዩ። ተመልኪቱ። ኣብ ዓምዲ ንቑሕ ደመና፣ ሳዕቤን ዘይተጸምደ ኣእምሮ ብዝብል፣ ብተወሳኺ ኣብ መንጎ ስራሕ ወይ ስራሕና ምስ ወዳእና ሓጺር ዕረፍቲ ምውሳድ ኣብ ብልሒ ኣእምሮና እወታዊ ተራ ከም ዘለዎ ገሊጽና ነይርና። ኣብዚ ካልኣይ ክፋል ከኣ፣ እቲ ብዘይ መደብ ነዊሕ ሰዓታት ብሓሳብ ንገብሮ ምኾብላል ከኸትሎ ዝኽእል ኣሉታዊ ሳዕቤን ክንርኢ ኢና። ምስጋል ኣእምሮና ናብ ሕሉፍ ወይ መጻኢ ብምኻድ፣ ምስ ህሉው ኩነተ ብቐልቢ ከም ዘይነጥፍ ዝገብር ኩነተ ኣእምሮ እዩ። ኣብ መዓልታዊ ህይወትና ዝህልዎ ሳዕቤን ከኣ ኣብ ክልተ ከፊልና ክንሪኦ ንኽእል። እቲ ቀዳማይ ኣብ ሓጺር ግዜ ዝረኣይ ምልክታት ኮይኑ፣ ብኣግኡ ክንፍውሶ ንኽእል እዩ። እቲ ካልኣይ ግን ኣብ ነዊሕ ግዜ ተዋህሊሉ ዝመጽእ ኮይኑ፣ ኣብ ውልቀ ሰብ ይኹን ማሕበረሰብ ኣዝዩ ከቢድ ጉድኣት ዘኸትል ሳዕቤን ኣለዎ። ኣብ ሓጺር ግዜ ዝረኣይ ሳዕቤን፣ ኣእምሮና ካብ ናይ ስምዒት ህዋሳትና ዝቕበሎ መልእኽቲ ወይ ሓበሬታ ብግቡእ ከቕልብ ብዘይምኽኣሉ፣ ሓበሬታን ትምህርትን ከም ዝሓልፈና ይኸውን። ሓንጎልና ኣብ ክንዲ ኣብቲ ሒዝናዮ ዘለና ዕዮ ዘስተብህል፣ ኣብ ካልእ እንተሃልዩ፣ ጌጋ ናይ ምፍጻም ልዑል ተኽእሎ ይህልዎ። ብመንጽር እቲ ንዓዮ ዘለና ዕዮ ኸኣ፣ ኣብ ቀሊል ወይ ከቢድ ሓደጋ ክንወድቕ ንኽእል። ብተወሳኺ፣ ብዘይ ዝኾነ ንጥፈት ብርቱዕ ድኻም ንኽስምዓናን ክስልችወናን ይጸሉ። ዝበዛሕና ኣካላዊ ሃልኪ ዘለዎ እምበር፣ እቲ ብኣእምሮ ዝግበር ናይ ሓሳብ ንጥፈታት ብዙሕ ጸዓት ዝወስድ ኣይመስለናን እዩ። ሓንጎል ካብ ምሉእ ኣካላትና 2 ሚእታዊት ጥራይ እዩ ሒዙ ዝርከብ። እንተኾነ፣ 20 ሚእታዊት ናይቲ እንሃልኮ ጸዓት እዩ ዘህልኽ። ስለዚ፣ ወላ ኮፍ ኢልና ንውዓል፣ ሓንጎልና ፈቐድኡ ክኾልል እንተውዒሉ፣ ካብቲ ዓጺድ ዝወዓለ ሓረስታይ ዘይሰንፍ ድኻም ክስምዓና ይኽእል። ተሓቢሩ። ኣብ ዓምዲ ተርሙማ፣ ካልኣይ ክፋል ዛንታ መምህረይ፣ ዕላል ምስ ከዋኽብቲ ሃገራዊ መርመራ ሻምናይ ክፍሊ ይርከብዋ። ኣብ ዓምዲ ቀደያ ተንመውያ፣ ምሕያል መምሃራን ምሕያል ሕብረተሰብ ምዃኑ ዘነጽር፣ ብኣጋጣሚ ኣህጉራዊ መዓልቲ መምህራን ዝተዳለወ ጽሑፍ ይጸንሓና። ኣብ ዓምዲ ዝርዓዊ እቅትሳድ ምስ ሓላፊ ጨንፈር ሃብቲ እንስሳ ዞባ ጋሽ ባርካ ዶክተር ተኽልዝጊ ተኪኤ ናይ ዝተኻየደ ቃለ መሕተት ትሕዝቶ ይጸንሓና። ኣብ ዓምዲ ወሓት ኣልጥፍል ዝተፈላለዩ ንህጻናት መሃርትን ኣዘናጋዕትን ትሕዝቶታት ሰፊሮም ንረኽቦም። ኣብ ዓምዲ ሰርዋ ኣልባሕርያ ዘይቅርዑ ጉዕዞ ምዕባለ ዝጠንቁ ብከላ ዓለምና ኣብ ባሕርን ጸጋታት ባሕርን ዘኸትሎ ዘሎ ዕንወት ዝድህስስ ጽሑፍ ንረክብ። ኣብ ዓምዲ ተቓርር ኣብ ዕድመ ኮተቴ ንዝርከቡ ኣብ ኣገባባት ኣጸናንዓ ክሕግዝዎም ዝኽእሉ ሜላታት ዝምልከት ሓጋዚ ትሕዝቶ ይጸንሓና። ኣብ ዓምዲ ስፖትላይት ኣብ ዝተፈላለዩ ሞያታት ኣገልግሎት ጥዕና ተዋፊሮም ዝርከቡ ክኢላታት መንእሰያት ኣብ ምሕላው ጥዕና፣ ድሕነትን ምዕባለን ዘበርክትዎ ዘለዉ ዕቁት ኣበርክቶ ዝድህስስ ትሕዝቶ ቀሪቡ። ኣብ ዓምዲ ላይተር ሳይድ ንባህላዊ መጽረዪ ስኒ ዝኾነ መወጥ ዝድህስስ ትሕዝቶ ንረክብ። ኣብ ዓምዲ ኦፒንየን ምሕያል መማህራን ድርዒ ንምዕባለ ብዝብል ዝተዳለወ ጽሑፍ ይጸንሓና። ኣብ ዓምዲ ዴቨሎፕመንት ንሃገራዊ ማእከል ሕክምና ፌስቱላ ዝድህስስ ትሕዝቶ ንረክብ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ተፈጺሙ ኣሎ። ሰላም።